15 ካብ 17 ክሳብ 19 ዘመን ዝነበረ ኩነታት ናይ ሎሚ ኤርትራ ተጽቢት ዝግበረሉ ውጽኢት ምህሮ ኣብ መወዳእታ ናይ ዝምህሮ ተማሃሮ ብዛዕባ ካብ 17 ክሳብ 19 ዘመን ናይ ዝነበረ ፖለቲካዊ ምዕባለታት ኣመት ክህልዎ እዩ 5.1 ከበሳታት ኤርትራ ካብ 17 ክሳብ 19 ዘመን እቲ ሽዑዝ ምድሪ ባሕሪ ወይ መረብ ምላሽ ተባሂሉ ዝፍለጥ ዝነበረ ከበሳ ብባሕሪ ነገስታት ካብ ድባሩባ እዩ ዝመሓደር ነይሩ ምስ ንግስነታት ኣምሓራን ትግራይን ከዓ ብሚዛን ሓይሊ ማለት ባላንስ ኦፍ ፓወር ዝቕጽሎ ሓንሳብ ዝሕይል ሓንሳብ ዝደክም ሓንሳብ ዝቕጽል ሓንሳብ ዝብትኽ ምትእስሳር ነበሮ ኣብ 17 ዘመን ስልጣኔታት ሓይልን ምድሪ ባሕርን ብሰንኪ ተጻብኦ ንግስነት ኣምሓራ ክደክም ጀመረ ኣብ ከበሳታት ንወረዳታት ምድሪ ባሕሪ ክገዝእ ይግባእ እዩ ዝብሉ ፍሉያት ጉጅለ ሰባት ተቐልቀሉ ክሳዕ መወዳእታ 18 ዘመን ከዓ ትውልዳዊ መልክዕ ዘለዎ ስርዓት ተኸሉ ንኣብነት ተስፋ ጽዮና ተሽም ዝበሃል ሹመኛ ኣብ ፈለማ 17 ዘመን ናይ ሙሉእ ሓማሴን ኣመሓዳሪ ኾነ ንኽልተ ደቁ ድማ ሓደ ኣብ ሃዘጋ ሓደ ድማ ኣብ ጸዓዘጋ ሾሞም 5.2 ገማግም ቀይሕ ባሕሪ እዚ ክፋል እዚ ካብ 16 ዘመናት ሒዙ ኣብ ትሕቲ ግዝኣት ቱርካውያን እዩ ኣትዩ እቶም ወከልቲ ናይቲ ግዝኣት ዝነበሩ ናይ ኣባት ድማ ናይ ሕርጊጎን ባጽዕን ይመሓደር ነበረ ህዝቢ ዓፋር ብዓደማራን ዓሳማራን ዝበሃሉ ቀቢላታት ዝቖመ እዩ ብሱልጣናቱ ከዓ ይመሓደር ነበረ ህዝቢ ሳሆ ናይ መሳፍንትን ተወፍሮን ዝምድናታት ዘይነበሮም ህዝቢ እዩ ብሽማግሌታቱ ድማ ይመሓደር ነበረ 5.3 ምዕራባዊ ቆላ ምዕራባዊ ቆላታት ኤርትራ ኣብ ዝተፈላለዩ ዘመናት ኣብ ትሕቲ በበይኑ ንግስነት ነይሩ ንኣብነት ኣብ ከባቢ 14 ዘመን ኣብ ትሕቲ ካብ ስዋኪን ክሳዕ ሩባጋሽ ዝዝርጋሕ ዝነበረ ንግስነት በለዊ ነይሩ ካብ 16 ዘመናት ሒዙ ግና ኣብ ትሕቲ ፉንጅ ዝበሃል ሱዳናዊ ንግስነት ኣተወ ንግስነት ፉንጅ ገለ ቀቢላታት ትግረን በጃን ኣብ ሓደ ጠሚሩ ኣብ ትሕቲ ወከልቱ ማለት ናብታብ ኣእተዎም መራሕቲ ናብታብ ደንግለል ዝበሃል ሽመት ድማ ነበሮ 5.4 ኩናማን ናራን ኩናማን ብመሰረቱ ብሽማግሌታቶም ዝመሓደሩ ዘይቀጻላውያን ማለት ናይ መሳፍንትን ተዋፍሮን ዘይተኸፍሉ ሕብረተሰባት እዮም እዚ ዋንዚ ንህዝብታት ናራን ኩናማን እቲ ዝጸልመተ መዋእል ማለት ዳርክ ታይምስ ነይሩ ክበሃል ይከኣል ቀጻልን ተደጋጋምን ወራራት ራስያን ነገስታት ኣምሓራን ትግራይን ርኡይ ዝኾነ ስነ ህዝባዊ ማለት ዲሞግራፊ ቁጠባዊ ሓስያን በሰላን ገዲፍሎም እዩ በዚ ምክንያት ከዓ ህዝብታት ናራን ኩናማን እቲ ዝነበሮም ብዝሓ ኣዝዩ ጎዲሉ ነበረ ምረት ናይቲ ዘመን ከዓ ክሳዕ ሎሚ ኣብ ጽልዋታቶም ህያው ኣሎ 5.5 ሰሜናዊ ከበሳታት ማለት ሳሕል ማርያ ብልየን መንሳዕ ድሕሪ ምውዳቕ ንግስነት ኣኽሱም ኣብ ምድሪ ኣገው ፖለቲካዊ ህውከት ስለ ዝሓየለ ውሱን ዕቑባ ንምርካብ ኣብ 13 ዘመን ሓበራዊ መዋእል ብዙሕ ኣገው ናብ ኤርትራ ፈሊሶም እዮም ብልየን ከዓ ናይዚ ፍልሰት እዚ ውፅኢት እዮም ኣብ ልዕሊ እዚ ኣብዚ ከባቢ ዝጸንሖም ህዝቢ ከዓ ጎይቲቶም ኣብ ሳሕል እቶም ኣብ ማእከላይ ከበሳ ዝመፁ ቤት ኣስገደ ማለት ካብ ጽንዓ ደግለ ብዓዲ ንፋስ ኣቢሎም ኣብ ልዕሊቶም ኣብ ሳሕል ዝጸንሖ ህዝቢ በበይኑ ቀቢላታት ናይ ጎይተት ተዋፍሮን ስርዓት ተኸሉ እዚ ብኸንቲባይ ቤት ኣስገደ ዝምራሕ መስፍናዊ ስርዓት እዚ ክሳብ 1904 ብዙሕ ከይተቐየረ ቐጺሉ ኣብ ማርያን ብሌንን መንሳዕን ከዓ ናይ ጎይቶትን ተዋፍሮን ስርዓት ክሳዕ 1904 ምስ ሓይሉ እዩ ነይሩ ኣብ 1904 ብዝተኻየደ ናይ ተዋፍሮ ምንቅስቓስ ተቐየረ ፖለቲካውን ቁጠባውን ኩነታት ግን እዚ ስርዓት እዚ ተዳኺሙ ብሹመኛታት ቀቢላ ተተክአ ምስ ፍሕፋሕ ግብፃውያን ነቶም ብቐጻሊ ወራራት ራስያን መሳፍንትን ትግራይን ዝሳቐዩ ዝነበሩ ናይ ዝኸባቢ እዚ ህዝብን ሹመኛታትን ብገለ ሸነኽ ከም መዋጽኦ ተራእዮ እዩ ነይሩ ሕቶታት ተጽቢት ዝግበረሉ ውጽኢት ምህሮ ኣብ መወዳእታ ናይ ዝምህሮ ተማሃሮ ብዛዕባ ካብ 17 ክሳብ 19 ዘመን ናይ ዝነበረ ፖለቲካዊ ምዕባለታት ኣመት ክህልዎ እዩ
5.1 كبساتات إرترا كاب 17 كسا 19 زمن اتشعوزو مدر بحري ويمرب ملاش تباهيدو زفلت نبرا كبسا ببحر نقصات كاب دوار بايز محادر نيرو مس نقصنتات أمحاران تقراين كا بميزان حيلي مالت بالانس اوف باور زغصلوز حنساب زحيل حنساب زدكم حنساب زغصل حنساب زبطخ متأسسار نبورو أب 17 زمن سلت آنيتات حيلن مدري بحرن بسنكي تتصابقو نقصنت أمحارا كركم الجمرة أب كبساتات نورداتات مدري بحري كجزء يقبأ يزبلو فليات قجل سبات تقلقلو كسع مودات 10 زمن كأ تولي داوي ملكع زلو سرعات تخلو نابنة تسفاز إنا تشمز بحال شمانيا أفلما 17 زمن نايمولو حماسينا ما حدا رخونه نخلط دقو دما حدا أب هزقا حدا دما أبز عزقا شموم 5.2 جماجم كيح بحري إذا خفالزي كاب 16 زمنات حيزو أب تحت جزءات تركاويان يؤاتيو أتوم وكلتي ناي تجزءات زنبرو نايبات دما ناي حرقيقون باز أني محادر نبره حزب عفار بعد ماران عسا ماران زبهالو قبيلتها زقومينيو بسلطاناتو خا يمحادر نبره حزب ساهو ناي مسافنتن توفرون زمدناتات زي نبروم حزبي ايو بشماقليتاتو دما يمحادر نبره 5.3 معراباوي قولا معراباوي قولاتات إرترا أب استفلاليو زبنات أب تحت ببينو نقصنت نيرو نابنت أب كباب 14 زمن أب تحتي كاب سواكين كسعرو واقاش زرقاح زنبره نقصنت بلوي نيرو كاب 16 زمنات حيزقنا أب تحتي فونج زبهال سوداناوي نقصنت آتوه نقصنت فونج قلق قبيلاتات تقرن بيجان أب حادت أميرو أب تحت وكلتو مالت نابتاب أتوهم مراحتي نابتاب دنقلل زبهال شمد دما نبورو 5.4 كنامان ناران كنامان بمسرتو بشماقليتاتهم زمحادرو زي قصعلاويان مالت ناي مسافنتن توافرون زي تخفلو حبرت السباتيوم ازو وانزي نهزبتات ناران كنامان اتزقل متموائل مالت دارك تايمز نيرو خبهالي كال قصعلن تدقاقامن ورارات راسيان نقستات أمحاران تقراين رؤي زخوني سنة هزباوي مالت ديموغرافي قطباوي حاسيان بسلان قديف اللوميو بز مخنيات كا حزبتات ناران كنامان اتزنبوروم بزحا عزي قوديلو نبره مرات نايت زمن كا كسعلومي أبصلواتاتهم هيوالو 5.5 سميناو خبساتات مالت ساحل ماريا بليان منسع دحر موضوع نقصنة أخصوم عم مدرقاقو بوليتيكاوي هو كسل زحيله وسن عقبان مركب أب 10 زمن حبرا وموائل بزح آقو ناب إرتراف اللي سوميهم بلين كأ نايز فلسات زي وزيتيوم أب لعلزي أبزي خباب الصنحوم هزبخاء قويتيتهم أب ساحل اتم أما كلاي كبساز موضوع بيتاس قدي مالت كاب صنعا دقلي بعد نفاسا بيلوم أب لعلتهم أب ساحل صنحو هزبي ببينو قبيلاتات ناي قويتت توافرون سرعات تخلو ازي بخنتيباي بيتاس قدي زمرح مسفناو سرعات زي كساب شحنش 404 بزح كي تغير قلصيلو أماريان بلينن من ساعن كا ناي قويتتن توافرون سرعات كسا شحنش 404 مسحايلو ينيرو أب شحنش 404 بستخايدي ناي توافرو من كسا استغيري بوليتيكاون قطباون كونتات جن ازي سرعات زي تداخيمو بشمنياتات قبيلات تكاي مسفحفح قبص أويان نتوم بقصال ورارات راسيان مسافنتن تقراين زساقيز نبارو نايز خباب زي هزبن شمنياتاتن بقال شنخ كم مواصعو ترأيو نيرو حطوتات قداماي أمانغو خبسان إرتران قزاعت تقراين أمحاران زنبرا زمدناتات كما يمثل نبره كالاي معكل نقصنت فونج أبي نبره سالساي إزوان زن هزبتات ناران كنامان سلمن طايو حس مهرو شدشته ناي حطون كتعن كفله جزيه مدب كتع بقجلتات نفس وكف كفلينا يقجلتات بمكفال حدا أبو منبر تعافن بممرات بمسرز وهابار استتات كتع تاكايد
ናይ ክትዕ ጽሞቕን ጸብጻብን ድማ ናብ ክፍሊ ይቐርብ ሓንቲ ክፍሊ ግዜ 30 ደቂቕ ምዃና ተወሲዱ ንዘተ ዝወሃብ ግዜ 25 ደቂቕ ይኸውን ጉጅለታት ጸብጻብን ንኸቕርባ ኸኣ 35 ደቂቕ ክወሃባ ይኽእላ ነጥብታት ንኽትዕ ማለት ብጉጅለ ዝምለስ ቀዳማይ ታሪክ ህዝቢ ኤርትራ መምሃር ንኤርትራውያን ተምሃሮ ንምንታይ የገደሰኩም ካልኣይ ኣብ መንጎ ቅድመ ታሪኽን ዘሎ ፍልሊ እንታይ እዩ ሳልሳይ ደቂ ሰባት ብመሰረቱ ሓደ ዘርኢ ማለት ስፔስ እቶም ነዚ ርእይቶ እዚ ደጊፍክን ወይ ተቃይምክን ሓሳብክን ግለጻ ራብዓይ ታሪክ ስልጣነ ኣክሱም በይናዊ ዋንነት ናይ ሓንቲ ዘበናዊት ሃገር ማለት ኤርትራ ወይ ኢትዮጵያ ክኸውን ይኽእል ዶ ሓምሻይ ኣፍ ደገ ባሕሪ ኣብ ምትእትታው ሃይማኖት ናብ ሃገርና እንታይ ተራ ነይርዎ ሻድሻይ ብዛዕባ ወራራት መሳፍንቲ ትግራይ ኣምሓራን ካብ ኣፈ ታሪክ ህዝብና ዝዝንቶ እንታይ ትፈልጡ ምህሮ 7 ወራራት ግብፃውያንን መሳፍንቲ ትግራይ ትጽቢት ዝግበረሉ ውጽኢት ምህሮ ኣብ መእተዊ ናይ ዝምህሮ ተማህሮ ብዛዕባ ወራራት ግብፃውያንን መሳፍንቲ ትግራይን በተሓደ ግብረ መልሲ ህዝቢ ኤርትራ ድማ በተኻልእ ከመይ ከም ዝነበረ ሓበሬታ ክረኽቡ እዮም ወራራት ግብፂ ብሓፈሻ ግብፂ ክፋል ናይ ዑስማናዊ ኢምበራጦሪ እያ ነይራ ከምታ ኣቐድማ ቢና ዝረኣናዮ ግና ገማግም ቀይሕ ባሕሪ ኤርትራ ኣብ ትሕቲ ጽልዋ ተዘዋወረ ቁጽጽር ቱርካውያን ነይሩ ኣብ መጀመርታ መፋርቕ 19 ዘመን ግና ዑስማናዊ ማለት ቱርካዊ ሓይሊ እናተዳኸመ ክመጽእ ጀሚሩ በንጻሩ ግብፂ ኣብ ትሕቲ መሪሕነት መሐመድ ዓሊ ሻባ ኮይና ሓይሊ ትድልብ ስለ ዝነበረት ንቱርካዊ ሓይሊ ከም መተካእታ ኮይና ክትዋሳእ ጀመረት ከም መርኣያ ናይዚ ግብፃውያን ንሱዳን ወሪሮም ንንግስነት ፉንጂ ኣብ 1821 ኣውድቕዎ ቀፂሎም ኣብ 1823 ንሰብደራት ድሕሪ ምቁፅጻር ጽልውኦም ናብ ምዕራብ ኤርትራ ዘርግሑ ኣብ 1846 ከዓ ንምጽዋዕን ሕርጊጎን ካብ ቱርኪ ተኻረይወን ግብፃውያን ኣብ መጀመርታ 1870ታት ንኸበሳታት ካልእ ክፋል ኤርትራ ናይ ምቁፅጻር ንጥፈታቶም ተጠናኺሮም ጀመሩ በዚ ከዓ ንበጎ ማለት ከባቢ ኸረን ኣብ 1872 ኣብ ትሕቲኦም ኣእተውዎ ታሪፎም ዝነበረ ከበሳታት ኤርትራ ኪንኡን ንምቁፅጻር ከዓ ክልተ ተኸታተልቲ ወራራት ኣብ 1875 ኣብ 1876 ፈነው እንተኾነ ኣብ ክልቲኡ ናይ ጉንደት ማለት 1875 ጉራዕ 1876 ፈተነኦም ብሰራዊት ሃፀይ ዮሃንስ ናይ ትግራይ ስለስተሰዓሩ ንኸበሳታት ኤርትራ ናይ ምቁፅጻር ወተሓደራዊ ፖለቲካዊ ድሌታቶም ኣይሰመረሎምን ኣብዚ ግጥማት ተራ ኣበርክቶ ራእሲ ወልደ ሚካኤል ዓብዪ ነይሩ ብርክት ዝበለ ኣጽዋር ውግእ ስለ ዝሰለበ ከዓ ሓይሉ ካብቲ ዝነበሮ ኣጸቢቑ ደልደለ በዚ ተኣማሚኑ ከዓ ንሃፀይ ዮሃንስ በድሆ በዚ ዝተቖጥዐ ሃፀይ ዮሃንስ ንራእሲ ባሪኡ ገብረ ጻድቕ ማለት ኣበጋላ ኣብ 1878 ብምኽታት ውግእ ገጠመ ራእሲ ወልደ ሚካኤል ንራእሲ ባሪኡ ኣብ ኣስመራ ኣዕጢቑ ቀተሎ ራእሲ ወልደ ሚካኤል ድሕሪ ዓወት برأس علولا تتاليلو نعرق تسمامعه سراويت ሃፀይ ዮሃንስ ተቃጺዩ ብምጽናሕ ንራእሲ ወልደ ሚካኤል ቀፈዶ ህይወቱ ድማ በማሕዩር ኣብ ገዳም እንዳባ ሰላማ ማለት ኢትዮጵያ ሕለፎ ወራራት መሳፍንቲ ትግራይ ምምጻእ ማህዳውያን ህዝቢ ኤርትራ ብራእሲ ወበ አሉላ ካልኦት ትግራዎት መሳፍንቲ በወራራት ራስያን ማለት ክልቲኦም ዘይናጻጸሉ ጠባያት ወተሃደራዊ ወፈራታት መሳፍንቲኦም ሓሳሮም በሊዖም ብፍላይ አሉላ ገዛኢ መረብ ምላሽ ተባሂሉ ድሕሪ ምሻሙ እትወራር ራእሲ ካብ ዝኸፍአ ናብ ዝበኣሰ ዓረገ በዚ መጥቃዕትታት ዘይተተንከፈ ክፋል ህዝብና ኳንታ ዘይነበረ ዝያዳ ካልእ ዝተሃሰዩ ግና ህዝብታት ናራን ኩናማንዮም ወላካ ነፍሶም ካብዚ ወራራት ክከላኸሉ ጅግነታዊ
ማለት ሄሮክ መኸተ እንተ ገበሩ ብዙሕ ህዝቢ ጠፍአ ሰፍ ዘይብል ቁጠባ ወሓስያ ድማ ወረደ ህዝቢ ሳልሕ ብሌንን መንሳዕን ከምኡውን ህዝቢ ቢንዓምር ከበሳን ኤርትራን ሳሆን ዓፋርን እውን ግዳይ ናይ ዝዓመፅ ወራርን ኮይኖም እዮም እዚ ከኣክል ከዓ ማህዳውያንን ማለት ድርቡሽውን ይበሃሉ እዮም ካብ ሱዳን ተበጊሶም ብፍላይ ንህዝቢ ባርካ ኣድራዕን ወራርን ራስያን ገይሮምሎም እዮም ኣብ መጀመርታ መፋረቕ 19 ዘመን ብሰንኪ ተደጋጋሚ ወራራት ምስፍሕፋሕ ግብፃውያን ከምኡውን ምድኻም ቤተ ክርስቲያን ተዋህዶ እቶም ክሳብ ሽዑ ተተኻታተልቲ ቤተ ክርስቲያን ዝነበሩ ህዝቢ ብሌንን ማርያን ቀያሕን ጸሊምን መንሳዕን ቤጁክን ቤት ኣስገደን ናብ ምስልምናን ካቶሊክን ከንሻን ኣተዉ ሕቶታት ስለምንታይ ያ ቱርኪ ኣብ ገምገም ቀይሕ ባሕሪ ኤርትራ ዝነበረ ግዝኣታ ናብ ግብፂ ዘሰጋገረት ካልኣይ ፈተነ ግብፃዊ ንምቁፅፃር ከበሳ ኪንኡን ንምንታይ ፈለሸ ሳልሳይ ዝርግሕን ሳዕቤናትን ወራርት መሳፍንቲ ትግራይ ኣብ ኤርትራ ግለጽ ራብዓይ ማህዳውያን ምህሮ ሸሞንተ ምትእትታው ምስፍሕፋሕ መግዛእቲ ኢጣልያ ተጽቢት ዝግበረሉ ውፅኢት ምህሮ ኣብ መወዳእታ ናይዚ ምህሮ ተማህሮ ብዛዕባ ኤርትራ በዝሎም ሒዛቶ ዘላ ፖለቲካውን ቅርጺን ክትቆም ዝኽኣላ መግዛእቲ ኢጣልያ ከመይ ኢሉ ከም ዝኣተወ ኣብ ኤርትራ ዝነበረ ማሕበራውን ቁጠባውን ፖለቲካውን ኩነታት ከምኡውን ምስፍሕፋሕ ምርግጋእን መግዛእቲ ኢጣልያ ከመይ ከም ዝነበረ መባእታዊ ፍልጠት ክሕዙ እዮም ኣታኣታትዋ መግዛእቲ ኢጣልያ መግዛእቲ ኢጣልያ ንኤርትራ ናይ ምቁፅጻር ትልሙ ኣብ ግብሪ ክትርጉም ኣብ ዝጀመረሉ እዋን ንመግዛእታዊ መደቡ ብዘይበድህ ዕንቅፋት ንኽፍጽሞ እቲ ኣብቲ እዋን ኣብ ኤርትራ ሰፊኑ ዝነበረ ፖለቲካውን ቁጠባውን ኩነታት ምቹእ ባይታ ፈጢሩሉ እዩ ከምቲ ኣብ ዝሓለፈ ትምህርቲ ዝረኣናዮ ህዝቢ ኤርትራ ብፍላይ ኣብ ካልኣይ መፋርቕ 19 ዘመን ብቐጻልን ተደጋጋምን ወራራት ራስያን ተዳኺሙ ናይ ምክልኻል ማለት ሬዚስታንስ ዓቕሙ ተጸንቂቑ ነይሩ እዚ ከኣክል ኣብ 1888 ከም ክፋል ናይቲ ዞባ ቀርኒ ኣፍሪቃ ዝሰዓበ ብርቱዕ ደርቅን ጥሜትን ህዝቢ ኤርትራ ብብርቱዕ ጥሜትን ተጠቂዑ ነበረ ስለዚ ዝኽልቲኡ ረቑሒታት ንምእታው መግዛእቲ ኢጣልያ ዘይከም ንኻልኦት መግዛእታውያን ሓይልታት ዘጓንፎ ብድሆ ብተዘለማዲ ቀሊል እዩ ነይሩ መጀመርታ ኢጣልያ ንዓሰብ 1869 ካብ ሱልጣና ምስ ሩባቲኖ እትበሃል ናይ ንግዲ ኩባንያ ብመገዲ ጁሶፔ ሳፒቶ ተባህለ ሚስዮናዊ ተኻረየታ ድሕሪ 13 ዓመት ከዓ ናይ ቀጥታውን መንግስታውን ቁፅፅራት ኣታተወት ካብኡ ቀፂሉ ብጥሪ 1885 ብበይሉል ካብ ለካቲት ናብ ከዓ ንምጽዋዕ ንግብፂ ብምቕልቃል ተቋጻጸረተን ኣገባባት ኣታትዋ መግዛእቲ ኢጣልያ ናብ ኤርትራ እምበኣር ነቲ ልሙድ መግዛእታዊ ኣገባብ ማለት ብመገዲ ናይ ንግድን ኩባንያን ሚስዮናውያን ዳህሳሰን እዩ ተኸታቲሉ ምስፍሕፋሕ ድሕሪ ምትሓዝ ባፅዕ ኢጣልያውያን ብ1887 ኣብ ሰሓጢኣት ዊዓንን ማዓስከራት ተኸይሉ እዚ ከምዚሉ ከሎ ብወራራት ራስያን መሳፍንቲ ትግራይን ዝሰንኮሩ ብጥሜትን ዓፀቦን ዝተሓሰዩ ብዙሓት መራሕቲ ህዝቢ ኤርትራ ጸግዒን ንምርካብ ምስ ኢጣልያ ክትሓባበሩ ጀመሩ ንኣብነት ከንቴባይ ሓመድ ናይ ሳሕልን እቶም ካብ መሳፍንቲ ትግራይ ሃዲሞም ኣብ ሳሕል ተዓቂቦም ዝነበሩ ደጊያት ካፍል በዓል ደንበላስ ደጊያት ባህታ ሓጎስ ንምምጻእ ጣልያ ካብ ዝተቐበሉ ቀዳሞት መራሕቲ እዮም ክውንነትን ኣንፈትን ምስፍሕፋሕ መግዛእቲ ኢጣልያ ግና ብዘይ ተጻብኦ ኣይነበረን ከምቲ ኣቐዲምና ዝረኣናዮ መሳፍንቲ ትግራይ ብፍላይ ከዓ ሃፀይ ዮሃንስ ኣብ ኤርትራ ቀጥታዊ ዝኾነ መግዛእታዊ ረብሓ ነይርዎም እዩ ምስፍሕፋሕ ኢጣልያ ነዚ ረብሓታት ብቐጥታ ስለ ዝኸኣለ ከዓ ኣብ መንጎ ክልቲኦም መግዛእቲ ሓይልታት ግርጭታት ከጓንፍ ግድነታዊ እዩ ነይሩ ስለዚ ከዓ ብጥሪ 25/1887 ራእሲ ኣሉላ ሰራዊቱ ኣኽቲቱ ንኣብ ሰሓጥያት ኣስኪሮ ዝነበረ ሰራዊት ኢጣልያ ኣጥቅዖ
شعوع عتعوتن نصبحيتو جنا نحدا أحدو سراويت إيطاليا أبدوغولي فتصم دمسوسو إذا سأرت نإيطاليا راح زيكوني نيوروب أويان كي ترافون أسنبيدون أحني خونيو انتو خوني ألولا نتوقع أيك أتصرون عمد دحري وقع دوغولي نسون حاز يوهانسن أنصار مسفحفح مهداويان نخواقون إثيوبيا قصم كدو حاز يوهانس كا بشحن شومان تمئتن سمانان شعاتن أمتما مهداويان تقتله كبابا حاز يوهانس رأس ألولا مالت بدابو منيليك بسمين معراب مهداويان نيتالاويان نتسعبه بدوهم سلز عليلهم ناي مسفحفح مدبهم قصلوه كموصيتو خا بشحن شومان تمئتن سمانان شعاتن نخرنا سمران حزون دحر قلم عدتا دما نملاء كبسا كساع مرب تقاطعطروا بحادة الريش حنش عتميتن تسعان كا نتي حدش كزعتهم إرترا زبل شمهابو بزا أقباب إرترا كم دوباتا استخل كلي حقر تقلقلت إيطالياني إرترا كزعتهم أبز قبرو لقوان اتينا حتى يوهانس تخيئو سلطان زجابت حتى منيليك نابشوان هزبتات أورومو غوغيرا أدغيرا عفار صومالن ولامون إنا ورري أبتحتي قزعات شواعتو سلازي إرترا بمقزعتي إيطاليا إثيوبيان كأ بمقديم مسفنا ورار حاز أي منيليك كم حاجرات دارجا أبحاد أوان ين قيمن بحافشا مقزعتي إيطاليا أب إرترا أبسلست مدرخات كفيلنا حمريين نخل قداماي مدرخ شحن شومان تمئتن تسعان سقاب شحن شومان تمئتن تسعان شدشتن نايد ألاويان حرستوت سفراتات ناي مقام فتنة نزاق القلسفيح ناي حرشا مريت مهجار زرعيلو كال أي مدرخ عبكاب شحن شومان تمئتن تسعان شدشتن كسا شحن شعات تمئتن سالاساتات بسفيح اسكرنا زقمتاوي رأس مالاوي عبيت متكال اندستراون نقداون قطاباون تكالات سفيح مدلوات نورار زنابرلو سالساي مدرخ مجمريا شحن شعات مئتن سالاساتات سقاب شحن شعات مئتن 41 فاششتاو سرعات مكرار عليتاوي بوليسيتاتون إثيوبيان مورار دحر مورار سفيح قطابان اتفتات ستخايدلو 75 شحس أخلو إيطالاويان أب إرترا سفرو الأوان حطوتات قداماي طاليان بقللو بزي بزح تقاومون إرتراح قطعات أرزخ على مخنيات زرزر كالأي مسارتاوين علاماتات مجزات إيطاليا